መርሓባ። መርሓባ የሕዋተይ፣ ኣብዚ ዘለኹም ሰላም ክትህልውለይ ተስፋ ይገብር። ሕጂ ከዓኒ ብዛዕባ ድቃስ ገለ ዝኾነ እንድሕር ረቢሽካ ብዛዕባ ድቃስ እየ ከምጽእ ዝደሊ። ከምዚ ዝቐነናዮ ኩላትና ተተንኪፍና ኢና ቀኒና። ናይ ድቃስ ማለትኒ ዝኾነ ዘሰንብደካ እንድሕር ሰሚዕኻ ድዩ ወይ ናይ ውልቅኻ ሽግር እንድሕር ኣለካ ድቃስካ ዘይትረኽበሉ ግዜ ኣሎ ቀጻሊ ኣብ ህይወት ማለት እዩ። ወይ ድማ ብጠቕላላ ክስታይ ድቃስ ገሊኡ ሰብ ከማን ጸገም ኣለዎ ቀልጢፉ ክድቅስ ወይ ጽቡቕ ክድቅስ። በቲ ኣፍልጦ ናተይ ክነግረኩም ይደሊ። እዚ ናይ ሕክምና ናይ ገለ ኣይኮነን፣ ግን ብቐሊሉ ክትረኽቦ ወይ ክትገብሮ ትኽእል። ቅድሚ ሕጂ ከማን ክንደይ ሰባት ሓቲቶምኒ ነይሮም ብገለ ዕላል፣ እስኪ ኣምጽልና እንታይ ኣሎ ገለ ኢሎም። እዚ ኸኣ ከኒና ገለ ኣይኮነን፣ ግን ኣገዳሲ ይብሎ። ፐርከ ድቃስ መግቢ ማለት እዩ። ድቃስ ከኣ ጽቡቕ፣ ጥዑይ ድቃስ ክህልወካስና ኣገዳሲ እዩ። ንጥዕናኻ ድዩ፣ ንኮንሰንትሬሽን ክትገብር፣ ገለ ክተጽንዕ እንድሕር ደሊኻ፣ ንስራሕኻ ድዩ፣ ንኹሉ ነቲ ህይወትካ ማለት እዩ። ሕጉስ ክትከውን ከማን እኹል ድቃስ የድልየካ እዩ። ባይ ዘ ወይ፣ ብርከ እንድሕር ድቃስ ዘይኣኸለካ ከማን ጠባይካ ይቕየር እዩ። ቀጨውጨው ትብል ኢኻ፣ ኔርቮስ ትኸውን ኢኻ፣ ቀልጢፍካ ትሓርቕ ኢኻ። ብዙሕ ክስታይ ኣለዎ ማለት እዩ። ሳዕቤናት ኣብ ጥዕናኻ ከኣ ከምኡ፣ ኣብ ናይ ልብኻ ጥዕና ድዩ፣ ዳያቤቲስ ከማን፣ ንኣብነት እዚ ሽኮር፣ ዳያቤቲስ 2 ሕጂ ንኣብነት እንድሕር ድቃስ ናይ እኹል ዘይብልካ ወይ ናይ እንታይ ዝበሃል ናይ ለይቲ ዘይትድቅስ ኮንካ፣ ቀትሪ ጥራይ ትድቅስ ኮንካ ዳያቤቲስ ነብስኻ ክሕድር ይኽእል እዩ። ብዙሕ ኣርእስትታት እዩ። እሱ ንባዕሉ ገፊሕ ኣርእስቲ እዩ። ኩሉ ክሽፍኖ ገለ ከቢድ እንድዩ፣ ግን ድቃስ ብሓፈሻዊ ኣገዳሲ እዩ። እዚ ኸኣ ኩላትና ንፈልጦ ኢና። ሕጂ እቲአን ኣነ ኣፍልጦ ዘለኒ ክነግረኩም ክደሊ እየ ብሓጺሩ። እቲኣ ዝበርትዐት ትሕግዝ ዝብላ ኣነ እንታይ እያ? ኣብዚ ቀሪበዮ ኣለኹ። እቲ ክስታይ ብዙሕ ካብዚ ንላዕሊ ከማን ኣሎ፣ ግን እቲአን ኣብዚ ሕጂ ቀሪበ ኣብ ገዛ ቀልጢፈ ክረኽቦ ዝኽእል ጥራይ ከርእየኩም። በርከ ካልእ ከማን ኣሎ። ንኣብነት ሙስካት ኖስ፣ ሙስካት ኖስ ግን የብለይን። እሱ ከማን ውሑድ ኢኻ ክትወስድ ዘለካ፣ ክትጥንቀቐሉ ኣለካ። ኣብ ኣጠቓቕማ ክበዝሕ የብሉን። ጸባ ጌርካ ሙስካት ኖስ፣ እዚ ኣብ በርበረ ከማን ንጥቀመሉ ኢና። ሙስካት ኖስ፣ ብትግርኛ ኩሉ ቃላት ኣይፈልጦን እየ። እሱ ንኣብነት ብጣዕሚ ብርቱዕ እዩ ንሓንጎልካ ዘጊ ዘብሎ፣ ወይ ከምዚ ኔርቨስ እንድሕር ኮንካ፣ ከምዚ ጭንቀት ዓይነት ኣለካ ገለ ከማን ክትጥቀመሉ ትኽእል ኢኻ። እሱ ኩሉ ዝብለኩም ከኣነ እንድሕር ማለት ኖርማል እዚ ዝብለኩም ቆጽሊ ስለ ዝኾነ ወላ ሓደ ክስታይ የብሉን፣ ኣዞ ዘሸግር የብሉን። ያ፣ ከኒና ገለ ኣይኮነን፣ ግን ናይ ንባዕሉ ከኣ ብከኒና ከማን ትረኽቦ ኢኻ ገሊኡ። ንኣብነት ባልድርያን፣ ባልድርያን ቲ፣ ባልድርያን ሕጂ ካብቲ ዝበርትዐ እየ ዝብሎ፣ ናብ ድቃስካ ቀልጢፉ ዘደቅሰካ ከም ከኒና ኣሎ፣ ግን ከም ሻሂ ከኣ ኣሎ። ንኣብነት ኣነ እዚኣ ሽላፍ ኔርፍንቴ 1 ቅርሺ እያ ዋጋኣ፣ ኣብ ኔቶ እያ ዘላ ቀጻሊ፣ ኣብ ካልእ ከማን ትረኽቦ ኢኻ። ኣይንሽላፍ፣ እዚ እንድሕር ድቃስካ ቀልጢፉ ዘይመጻካ ኮይኑ ወይ እንድሕር ጭራሽ ድቃስ ይኸብደካ ኮይኑ፣ እሱ ክትጥቀም ትኽእል ኢኻ። ባልድርያን ቲ ግን ኣብ ካልእ ማርካ ከማን ኣሎ፣ ናይ ግድን ኣብ ፔኒ ኣይኮንካን። ሕጂ ንኣብነት ካብ ዓዲ እንግሊዝ እንድሕር ኮንካ ከማን ኣብ ካልእ ትረኽቦ ማለት እዩ። እቲ ዱካን ምስኡ ክነግረኩም እንዴ፣ እቲ ኣብ ካልእ ዓዲ ወጻኢ ካብ ጀርመን እንድሕር ኮንኩም ግን እቲ ዱካን ከኣ ንበይኑ ማለት እዩ። ካሊኡ፣ ባልድርያን ቲ፣ ያ፣ ክስታይ ይገብረካ ማለት እዩ። ያ፣ ጽቡቕ እዩ ዘደቅሰካ፣ የዝሕለካ ከኣ ካብ ኩሉ፣ ኣብኡ ተጻሒፉ ኣሎ፣ 10 ክሳብ 15 ደቂቕ ክስታይ ትገብሮ፣ ከም ሻሂ፣ ኡንዳን ትሰትዮ ማለት እዩ። ካሚልንቴ፣ እሱ ግን ብርቱዕ ኣይኮነን። ካሚልንቴ ከማን የዝሕለካ እዩ፣ ከብድኻ እንድሕር ሒምካ ወይ ቅርጺ እንድሕር ኣለካ፣ ንብዙሕ ነገር ካሚልንቴ ከማን ስኒ ብጠቕላላ ጽቡቕ እዩ ዝበሃል። ኣብ ድቃስ ከማን ይሕግዘካ እዩ ዝበሃል፣ ግን ከም ባልድርያን ቲ ኣይብርትዕን እዩ። እቲ ዝበርትዐ ባልድርያን ቲ እዩ። ከምኡ ኸዓ ሜሊስን ቲ፣ ሜሊስን ብሌታ ዝበሃል ኣሎ። ሜሊስን ብሌታ፣ እዚ ሜሊስን ብሌታ ከዓኒ ኣብ ሬፎርም ሃውስ ኢኻ ትረኽቦ። መብዛሕትኡ ግዜ ኣብ ኩሉ ድኳናት ኣይትረኽቦን ኢኻ። ኣብ DM ገለ ከማን መስለኒ የለን፣ ግን ይህሉ ከማን እንድዒ እስከ ረኣይዎ። ኣነ ኣብ ሬፎርም ሃውስ እየ ረኺበዮ። እዚ ወይ ድማኒ ኣብ ኣልናቱራ እንድሕር ከይድኩም፣ ከምዚ ናይ ኔቹራል፣ ናይ ኦርጋኒክ ኣቑሑት ጥራይ ዘለዎም ንዕኦም፣ ዝተፈላለየ ሻሂ ኣለዎም። ሽሙ ኸማን ነንበይኑ እዩ። ኣነ ዝፈልጥዋ ሕጂ ኣበንትራውም ትበሃል ኣላ። ኣብኡ ሕጂ ላቬንደል ከማን ጽቡቅ እዩ። ዝጥዑም ጨና ዝጨኑ ቆጽሊ። እዚኢታት ኩሉ ዝብለኩም ዘለኹ ብቆጽሊ ዝተሰርሐ እዩ። ከኒና ኣይኮነን እያ። ኣበንትራውም ትብል ኣላ። እዚ በብዓይነቱ ቅመም፣ እዚ ቆጽልታት ዘለዎ እዩ። እቲ ቆጽልታት ዘለዎም ከም ብበልኩም እየ ብሓጺሩ። ከምቲ ዝበልኩኹም መሊሰ ጽቡቅ ኢለኩም፣ መሊሰ ንበይኑ ከማን ክትሰትዮ ትኽእል ኢኻ። ግን መሊሰ ኣላታ፣ ካሚለ ኸ ኣላታ፣ ካሚለ ኣላታ፣ ሳልባይ፣ እዚ ጥዑም ሽታ ዘለዎ ሳልባይ ትፈልጥዎ ትኾኑ። ሳልባይ ሕጂ ከማን ንብዙሕ ካልእ ክስታያት ከማን ብዙሕ ጥቕሚ ኣለዎ። ንኣብነት ብብዝሒ ትርህፅ እንድሕር ኮንካ ሳልባይ እንድሕር ሓጋይ ሰቲኻ፣ እቲ ረሃፅ ቀልጢፍካ ኣይትርህፅን ኢኻ ወይ ብዙሕ ኣይትርህፅን ኢኻ። ሳልባይ የስተኻኽሎ እዩ እቲ ረሃፅ ናትካ ማለት እዩ። ከምዚ ካብ መጠን ንላዕሊ እንድሕር ረሃፂ ይመፃካ ኮይኑ ሳልባይ ንብዙሕ ካልእ ከዓ ፅቡቅ እዩ ሳልባይ። ኩሉ ጥቕሚ ነናቱ ኣለዎ እንዶኒ፣ ካልእ ጥቕሚ ከማን ግን ኣብ ድቃስ ከዓ ይሕግዝ እዩ ኩሉ። ላቬንድል እዚ ኣብ ፈረንሳይ ብብዝሒ ዝርከብ፣ እዚአን ሊላ ፊዮሪ ኣብዚ ትርእይዎ ዲኹም? እዚኣ ፊዮሪ፣ ሊላ ፊዮሪ ደስ እየን ዝብላኻ ከማን ጨነአን ሽተአን ጥዑም እዩ። ከማን እንድሕር ጨኒኻዮ ጥራይ፣ ብጣዕሚ ጽቡቕ እዩ ላቬንደር ቴ። እቲ ጨንኡ ከማን ስኒ ክስታይ ይገብረካ እዩ፣ ከምዚ፣ ያ፣ ዘግ የብለካ እዩ። እቲ ጨንኡ ጥራይ እንድሕር ሕጂ ቀደም እንታይ ይገብሩ ነይሮም? ቆልዓ ድቃስ እንድሕር ኣቢካ ገለ ከማን ኣብዚ ንእሽተይ ከረፂት ገይሮም ንእሽተይ ክስታይ እቲ ሽታ ጥራይ ትሕቲ እቲ ፍርናሾም፣ ትሕቲ እንታይ ዝበሃል? ያ መተርኣሶም ገለ ወይ ኣብ ጥቓ መተርኣሶም ይገብሩሎም። ወይ ዘይቲ ከማን ኣሎ። ዘይቲ ንገዛኻ ኣብ ማይ ጌርካ እንድሕር እቲ ገዛኻ ቀዳማይ ነገር ጽቡቕ ይጨኑ፣ ከምቲ ፊዮሪ ፊዮሪ። ግን ክስታይ ጽቡቕ እዩ። ላቬንደር ስኒ ብዙሕ ክስታይ ኣለዎ እሱ ከማን። ወይ ድማ እንታይ ከዓ ይገብርዎ ቀደም ነይሮም፣ ኣብ ኣርማድዮ ይጥቀሙሉ። መታን እቲ ክዳውንትኻ ካብዚኦም ክስታይ ከይብላዕ። ነዚኦም እንታይ እዮም እዚኦም ክዳን እዚ ጎልፎ ዝበልዑ እንታይ እዮም ዝበሃል ብትግርኛ ኣይፈልጦን እየ። ንዕኦም ከማን የልግሶም እዮም እዩ ዝበሃል። ንብዙሕ ነገር ብሓፂሩ ኣብ ፈረንሳይ ብብዝሒ ዝበቁል፣ ኣብ ጀርመን ግን ከማን ይበቁል እዩ። ኣብዚ ማሙቕ ሃገር እዩ ዝበቁል። ኣብ ጀርመን ከማን ስሕት ኢልካ ትሪኦ ኢኻ። ሆፕፍን ከዓ ኣለዎ። ሆፕፍን ከዓ እሱ ከማን ከምዚ ቆፅሊ ማለት እዩ። ኣብ ቢራ እዩ፣ ንቢራ ክትሰርሑ ከለዉ እዚ ኣብ ቢራ ሕጂ ከምዚ ምርር ዝበለ ጣዕሚ ዘለዎ ቢታ ምርር ዝበለ ምሽ ኣሎ። እቲ ቢራ ክትሰትዮ ከለኻ ካብቲ ሆፕፍን ዝመፀ እዩ። ከማን እቲ ቢራ ቀልጢፉ ከይባላሸው የፅንሖ እዩ። ሆፕፍን ማልስ und ሆፕፍን ይበሃል ምሽ? እዚ ንቢራ ትጥቀመሉ። እዚ ሆፕፍን ከዓ ቆፅሊ እዩ። እሱ ንቢራ ትሰርሖ ማለት እዩ። ንኣብነት ኣብ ድቃስ ከዓ ይሕግዘካ እዩ። And ነቲ ዓፍራ ናይ ቢራ እሱ እዩ ከማን ዘብዝሖ። ኣብ ቢራ ንኣብነት እቲ ሆፕፍን፣ እቲ ዓፍራ ቀንዲ እቲ ምኽንያት ናይ ዓፍራ ናይ ቢራ ሕጂ በቲ ሆፕፍን እዩ ዝመፅእ። ነዊሕ ከዓ ይፀንሕ እቲ ቢራ፣ ከምዚ ቀልጢፉ ኣይወድቕን እዩ፣ ኣይባላሸውን እዩ። And እቲ ጣዕሚ ናቱ ከዓኒ ከምዚ ምርር ዝበለ እዩ ማለት እዩ። ከምዚ ዕረ ቁሩብ ይጥዕም ማለት እዩ እቲ ቢራ እሱ እንድሕር ጌርካሉ። ሕጂ፣ ግን ቆፅሊ እዩ ከምዚ ዝብለኩም ዘለኹ። ሻሂ ከማን ኣሎ ሆፕፍን ጥራይ፣ ወይ ድማ ከኒና ከማን ኣሎ ሆፕፍን ጥራይ። ግን ካብ ሆፕፍን፣ ወይ ድማ እንታይ ከዓ ይገብሩ ኣብ DM ከማን ኣሎ፣ ሆፕፍን und ባልድርያን፣ ባልድርያን und ሆፕፍን። እዚ ከኒና ገለ ክትወስዱ ከለኹም ሓቂ ሓይሽ፣ ብሕልፊ ናይ ሊቫ ገለ እዚ እንታይ እዩ፣ ሌባ ፀገም ዘለኩም ወይ ሊቫ ብእንግሊዝ ጸላም ከብዲ እያ መስለኒ ትበሃል። ዝኾነ ከኒና ክትወስድ ከለኻ ብሕልፊ ናይ ጸላም ከብዲ፣ ፀገም ዘለኩም ናይ ሌባ ኩሉ ግዜ ክትማኸር ኣለካ። ኣብ ዝኾነ ከኒና፣ ዝኾነ ኣብ ኖርማል ዝግዛእ ኸማን ብርከ እቲኣ፣ ያ፣ ጽቡቕ ኣይኮነን ወይ ምስቲ ሓኪምካ ክትማኸር ኣለካ። እዚ ግን ኖርማል ሻሂ እዩ፣ ኣብ ዝኾነ እዩ ዝሽየጥ። መወዳእታ ከዓ ኮርን ብሉመ ትብል ኣላታ። እዚኢታት ሕጂ ኩሉ ነናቱ ዓቐን ገይሮም ኣብ ሻሂ ሓደ ይገብርዎ። ጥዑም እዩ ኸማን፣ ዝጥዕም እዚ ኣብ ንትራውም ዝብለኩም ዘለኹ ኣብ ኣልናቱራ ትረኽብዎ። ክሕግዘኩም ተስፋ ይገብር። ካልእ ከዓኒ ማግኔስዩም ሕጂ ኣብ ባናነ፣ ኣብ ኣሕምልቲ ገለ ይርከብ እዩ። ማግኔዝዩም 400 እሳ ኸማን ኣብ DM ትርከብ እያ። እሱ ኸማን ብጣዕሚ ጽቡቕ እዩ። ሓንቲ ትሰቲ፣ ሓንቲ ትበልዕ፣ ወላ ሓደ ኣይጎድኣካን እዩ። ሕጂ ገሊኡ ማግኔዝዩም B1፣ B6፣ B12 እዚ መወሰኽታ ኣለዎ። ማግኔዝዩም ሕጂ ንኣብነት ከማን ብጣዕሚ ሪላክስ እዩ ዝገብረካ፣ ፅቡቅ እዩ ዘደቅሰካ። ኣብቲ ትርበሸሉ ግዜ ወይ ሳምታይምስ እቲ ድቃስካ እንድሕር ፋሕፋሕ ኢሉ፣ እዚ ኢታት ኩሉ ግዜ ኣብ ገዛኻ ክህሉ ፅቡቅ እዩ። ምሻለካ ቡን ናይ ሓበሻ እንድሕር ሰቲኻ፣ ኣነ ሕጂ ናይ ቡን እንድሕር ናይ ሓበሻ ሰትየ ድቃስ ይኣበኒ። ከምኡ ኣሎ ግዜ ከምዚ ወይ እዚ ዝቐነናዮ ብኣምሆይ ዝሰማዕናዮ እሱ ኢታት ንዓይ፣ ኣነ ሕጂ ክድቅስ ኣይከኣልኩ፣ እንቲኣ ቀዳመይቲ ለይቲ ክስታይ ገብረካ እዩ፣ በቃ ድቃስ ይኣበካ። ዝኾነ ዘሰንብደካ ዜና እንድሕር ኣሎ። ስለዚ፣ እዚ ከኒና ኣብ ክንዲ ከቢድ ከኒና ናብ ወልፊ ዝወስደካ ወይ ናብ ሓኪም ድሕሪ ነዊሕ ጸኒሕካ ከዓኒ ዘይተኸታተልካዮ እቲ ድቃስካ፣ ጭራሽ ፋሕፋሕ ክብል ይኽእል እዩ። ስለዚ፣ ሽዑ ናብ ሓኪም ትኸይድ። እቲኦም ሓካይም ከዓ ዝበርትዕ ከኒና ገለ እዮም ዝህቡኻ። እቲ ብርቱዕ ከኒና ከዓ ኣየድልየካን እዩ። ብኻልእ ክትሕገዝ ከለኻ ብቆፅሊ መፅሊ ከሎ፣ እሱ ሕሸካ። ግን ብጠቕላላ ከዓኒ እቲ ናትካ ላይፍ ስለምንታይ ድቃስ ዝኣብየካ ዘሎ ከዓ ኦፍ ኮርስ ክትፍትሾ ኣለካ። ስፖርት እንድሕር ጌርካ እሱ ንባዕሉ ፅቡቅ እዩ። ሰዓታትካ ስሩዕ እንድሕር ኮይኑ ንባዕሉ ፅቡቅ እዩ። ለይቲ እንድሕር ናብ መዓልቲ ትቕይራ ኮይንካ፣ ቀትሪ ናብ ለይቲ እንድሕር ትቕይራ ኮይንካ፣ ኦፍ ኮርስ እቲ በርከ ነፍሲ ወከፍ ካባና ብተፈጥሮ እቲ ነፍስና ናይ ንኮ ክንትስእ እዩ ተፈጢሩ። ምሽ ኣለኩም ናይ ለይቲ ክስታይ፣ ኣብ ቲክቶክ ንሓድር ወይ ዝኾነ ክስታይ ክንገብር ኣይኮነን። ስለዚ እቲ ድቃስና ሰዓታቱ እንድሕር ኣኽቢርናዮ ከዓ፣ ኣገዳሲ እዩ። በርከ ሕጂ ብዙሓት ሰባት ኣለዉ ለይቲ ክድቅሱ ዘይክእሉ፣ ቀትሪ ግን ፅቡቅ ድቃስ ዝመፆም። እዚ ግን ፅቡቅ ኣይኮነን ጥዕናኻ። ብዙሕ ሕማማት ከምፃልካ ክእል እዩ ወይ ፀገም ከምፃልካ ክእል እዩ ኣብ ጥዕናኻ። መወዳእታ ከዓ ብጣዕሚ ፅብቕቲ ዝረኸብክዋ ኣነ፣ ኣብዚ ቀረባ ግዜ እየ ከማን ሓቂ ሓይሽ፣ ቅድሚኡ ኩሉ ግዜ ይሰምዕ ነይረ ብዛዕባኡ፣ ግን ከመይ ከማን ሓጊዛትኒ ብኣምሆየ ከማን መጀመርያ ግዜ ተጠቒመላ። እዚ ከዓ ሃንፍ ኦይል እዩ። ሃንፍ ኦይል እዚ ካብ ምንታይ እዩ፣ ዝስራሕ? ካብ ካናቢስ። ካናቢስ ትፈልጥዎ ኢኹም ተስፋ ይገብር። ካናቢስ ካብኡ ዘይቲ እዩ፣ ሃንፍ ኦይል። እዚኣ ከዓ ብጣዕሚ ንበይና ከምፃልኩም እየ፣ ንበይና ንእሽተይ ቪድዮ ክሰርሓላ እየ። በርከ ንብዙሕ ጉዳይ እያ ትሕግዘካ። ክቡር ዝበለ እዩ። ኣብ ሪፎርም ሃውስ ኢኻ ትረኽቦ። ንብዙሕ ሕማማት ጠቃሚት እያ። ሓንቲ ማንካ፣ ዓባይ ማንካ፣ ሓንቲ ማንካ ፈትንዋ፣ በጃኹም ንሳ ፈትንዋ። ካብ ኩሉ ንመን ከዓ ትሕግዝ እዚኣ? ድቃስ እንድሕር ዘይኣብየኩም ኮይኑ ከማን ፈትንዋ። ካብ ኩሉ እንታይ ኣስተብሂለ፣ እቲ ኮንሰንትሬሽን፣ ዝያዳ ኮንሰንትሬት ክትገብር ትኽእል። ዝኾነ ነገር፣ ክትሰርሕ ከለኻ እቲ ድቃስካ ከማን እንድዒ፣ I don't know፣ ብጣዕሚ፣ ፍሬሽ ኮይንካ ኢኻ ትትስእ። And፣ ዝኾነ ነገር ክተንብብ ድዩ ክትርኢ ክትሰምዕ ሞ ኮንሰንትሬሽን፣ ትህበካ ማለት እዩ። ኦሜጋ ድራይ፣ ኦሜጋ 6 ኣለዋ ማለት እዩ። እሱ ከማን ኣገዳሲ እዩ ንነብስና። እዚአን ከም ሓሳብ ክብለኩም ይደሊ። በርከ ቅድሚ ሕጂ ሓቲትኩምኒ ነርኩም። ሕጂ እንታይ ክገብር እየ ኣነ? እዚ ኩሉ ብቃለይ እንደ ነጊረኩም፣ ኩሉ ከዓ ዳርጋ ብጀርመን እየ ነጊረኩም፣ ብእንግሊዝ ብክስታይ ከማን ክብለኩም ከኣልኩ፣ ግን፣ ዞቢዞ ከቢድ እዩ። እቲ እንድሕር ልክዕ ከመይ ዘፀሓፍ ኮይኑ ዘይትፈልጦ ኮንካ፣ እንታይ ክገብር እየ? ኣብቲኣ ፕሮፋይል ናተይ ኣቲኹም ኣብኣ ሳብስክራይብ ግበሩ። ኣብቲ ፕሮፋይል፣ ዌብሳይት ሳብስክራይብ ግበሩ። ኣነ ኢሜይል ክሰደልኩም እየ፣ ኩላተን ሊስታ ገይረ ክሰደልኩም እየ። Und dann፣ ሕራይ ሆፕ፣ ሓንሳብ ሆፕ፣ ክደግመልኩም እየ መወዳእታ መሊሰ፣ ሕፅር ሕፅር ኣቢለ ኣብ ውሽጢ ከይኣተኹ። ቆፅሊ መፅሊ ስለ ዝኾነ ወላ ሓደ ፀገም የብሉን። እዚኣ ዘይቲ እዚኣ ግን ንበይና ከዓ መሊሰ ከምፅኣ እየ። ካብ ኩሉ እቲኦም ስቃይ እንድሕር ኣለኩም ኣብ ነብስኹም፣ ኣብ ክንዲ ከቢድ ከኒና ናይ ስቃይ ትጥቀሙ፣ ንብዙሕ ሕማማት ፅብቕቲ እያ እዚኣ ዘይቲ። ክቡር እዩ። ኣነ ሕጂ ኣጋጣሚ ብሕሱር ረኺበያ ብኣምሆይ፣ እምበር 15 እያ እዚኣ። እዚኣ ጥራይ ስኒ፣ እዚኣ ትርእይዋ ዘለኹም 15 እያ፣ ግን ብ8 ቅርሺ ገለ ረኺበያ ማለት እዩ። ብጣዕሚ ሕሱር እዩ። ግን፣ ከም ክስታይ ስኒ፣ ከም እቲ እንታይ ድዩ መሲልኩም፣ ናብ ሕክምና ክትከይድ ኩሉ ግዜ ሳዕቤኑ ይገድድ። ኣብ ገሊኡ ባዕልኻ ነብስኻ እንድሕር ሓጊዝካ ከዓ ፅቡቅ እዩ። ሓደ ካብቲ ወሳኒ ክስታይ ከዓ ንባ፣ ካብ ወሳኒ ናይ ድቃስ ከዓኒ፣ እዚ ኣብ ሞባይል እንድሕር ኣምሲኻ ነዊሕ ሞባይል ርኢኻ እቲ ልች ንባዕሉ የበራብረካ እዩ። በርከ መብዛሕትና ከምኡ ልምዲ ጌርና ኣለና። ካባይ ጀሚርካ ሞባይል፣ እሱኢታት ከዓ ክትቅንሶ እንድሕር ኣብቲ ተረቢሽካዮ ዘለኻ ግዜ ከዓ መሊስካ ክስታይ ከይትርበሽ ወይ እቲኣ ሞባይል ናትካ፣ ያ ዳርክ ክትገብራ ከምዚ ውልዕ ዘይበለት ትልቺ፣ ስፖርት ንባዕሉ ከዓኒ፣ ብውሕዱ ሰዓት ገለ፣ ክስታይ፣ እዚ ክስታይ ግበሩ ኢኹም። ሰዓት፣ ክትዛወር ፈትን ብእግርኻ። ፕሊስ፣ እዚ ኣገዳሲ እዩ። ስክሪንሾት ገለ ትብሉ ዘለኹም ይሕዋተይ፣ ሓቂ ክብለኩም ጸገም የብለይን። ብዙሕ እንድዩ ኣነ ሕጂ እዚ ብዚ ገዛ ዝነበረ ጥራይ እንዲ ዘርእየኩም ዘለኹ፣ ግን ብዙሕ ኣሎ ካልእ ከማኽሮ፣ እዚ ከምኢታት ክነግረኩም ዝኽእል። እዚ ኩሉ ኣይጠቐመንን፣ እስከ ካልእ ከዓ ንገርና እንድሕር ኢልኩም ንካልእ ቪድዮ ክሰርሓልኩም ጸገም የብለይን። ኣነ ከምዚታት ካብ ቀደም እየ ዝፈቱ፣ እዚ፣ ከምዚ ናይ ቆጽሊ መጽሊ፣ ስለዚ ካብ ቀደም እየ ከዓ ይግደሰሉ ስለ ዝነበርኩ፣ እኹል ክስታይ ኣለኒ። ምሻለኩም ከምዚ፣ ያ ኩሉ ስኒ ሓድሽ ኣይኮነን ንዓይ ዝኾነ ክብል ብዛዕባ ኩሉ ከዓኒ። ሕጂ፣ እንታይ ክገብር እየ? መሊሰ ክነግረኩም እንዴ፣ እቲአን ዝነገርኩኹም፣ እቲኦም ካልኦት ዝመፁ ኸማን ሕጂ ከዓ ቁሩብ ተኣኪብና ኣለና ዝያዳ። ኣባ፣ ቀንዲ ኣገዳሲ ኣብቲኣ ሳብስክራይብ ግበሩ ሞኒ ኣብ ቲክቶክ ፕሮፋይል ኣሎ ወይ ድማ ኣብቲ ዩቲዩብ ፕሮፋይል ሳብስክራይብ ግበሩ። ሽዑኡ ኣብዚ ሎሚ ቅነታት ክሰደልኩም እየ። እንድሕር ደንጌኩም ከዓኒ፣ ብርክ ንባዕለይ ብጣዕሚ ቢዚ እየ ዘለኹ። እንድሕር ደንጌኩም ከዓኒ ኣብ ዝኾነ ኮመንት ስደድለይ ኣድልየኒ ኣሎ ኣገዳሲ እዩ በለኒ። እንድሕር ደንጌኩም ኣብኣ ሳብስክራይብ ግበሩ። ክሪኦ እየ ክንደይ ሰባት፣ ሳብስክራይብ ከም ዝገበሩ ካብዚኣ ላይፍ ምስ ወጻኹ፣ ድሓር ሎ ምሸት ማለት እዩ። ሽዑ ክሳብ ክንደይ ሰባት ተገዲሶምሉ ከዓ ይፈልጥ ኣነ። ኣብ ዩቲዩብ ከዓ ክሰቕላ እየ፣ ኣብኡ ከዓ ሓደ ክልተ ሰባት ክርእይዋ እዮም። ሽዑ ኣብቲ ዩቲዩብ ከዓ ኣብ ኮመንት ኢኹም ትረኽብዎ። ኣብኡ ሳብስክራይብ ምስ ገበርኩም እዚ ከምዚ ኢታት ክነግረኩም ምንም ሽግር የብለይን። ብርከ፣ ይፈልጥ እየ ከኒና ኣይትፈትውን ኢኹም፣ ይፈልጥ እየ ብዙሓት ካባኹም። እዚ፣ ያ፣ እቲ ኣፍልጦ ግን ይጎድለና እዩ ከምዚ ኢታት። ክስታይ፣ ኣብ ዓኺ ከዓ፣ by the way፣ ኣብ ዓኺ ከዓ፣ እዚ ግን ንበይኑ ከምፃልኩም እየ። ኣብ ዓኺ ከማን it's very good, by the way። ኣብ ናይ ህንዲ እየ ኣንቢበዮ ኣነ። ኣብ ዓኺ ምስ ፀባ ውዑይ እንድሕር ሰቲኻዮ ከማን ብጣዕሚ ፅቡቅ እዩ። ግን ናይ ህንዲ ከዓ ብዙሕ ከምኢታት ኣሎ። ብናይ ባህልና፣ እዚ ኣብ ዓኺ ሕጂ ናይ ባህልና እዩ ምሽቶ። ኣብ ከምኢታት ከዓ ብዙሕ ቅድሚ ሕጂ ኣንቢበ ይፈልጥ እየ። ናይ እዚኦም ህንዲ ዝጥቀምሉ ንዝተፈላለየ ጉዳያት። ሕጂ ኣብ ዓኺ ምስ ፀባ ውዑይ ከማን it's very good እዩ ዝበሃል። ንሓንጎልካ ነቲ ናትካ ክስታይ እዚ እንታይ ዝበሃል እቲ ነርቭን እንታይ ዝበሃል ከምዚ ዝያዳ ብትግርኛ እንዲ እንዳጠፍኣኒ ኩሉ ሓንሳ ሓንሳ እዚ፣ ኮንሰንትሬት ክትገብር እቲ ዝያዳ ከዓ ንዓቕሊ ክህልወካ፣ ከምዚ ርቡሽ ከይትኸውን። ብርከ እቲ ድሕር ርቡሽ ኮይንካስኒ እቲ ነርቭ ናትካ ፅቡቅ የለን ማለት እዩ። ግን ኣብዚኣ ከዓ ኣባ ኣገዳሲት እቲ ቀንዲ ምኽንያት፣ ሓንሳ ሓንሳ ናይ ድቃስ ዝውሕደን እዚ ዝኣብየና ከዓ ኣባ ናይ ሕማም ከማን ምልክት ክኸውን ይኽእል እዩ፣ by the way፣ ወይ ናይ ጉድለት ክስታይ ዘለና ኣብ ነብስና። እዚ ከዓ ኣባ ኣገዳሲ ክብሎ ይኽእደሊ። ኣብኣ ከዓኒ ናይ ግድን ዓይነቲ ቪድዮ ክትርእይዋ ኣለኩም ይሕዋተይ። እቲኣ ቫይታሚን ዲ፣ በጃኹም ናይ ቫይታሚን ዲ ረኣይዋ። እዚ ሓጋይ እዚ ከዓ ፀሓይ፣ ሎሚ እኳ ብዙሕ ፀሓይ ውፅእ እትው እያ ትብል ዘላ፣ እትው ጥፉ እያ ትብል ዘላ። እሳ ከዓ ኣገዳሲት እያ። ፀሓይ ንነብስና ንጸለምቲ ብሕልፊ ከማና ኣገዳሲ እዩ። ቫይታሚን ዲ እንድሕር ዘይተኣምኑኒ ኮይንኩም ኣብቲ እንዳ ሓኪም ሕተቱ። ግን ገሊኦም ሓካይም ክላ እዚ ማርኬቲንግ እዩ ገለ ከዓ ዝብሉካ ኣለዉ። ንዓይ ኣጋጢሙኒ ኣሎ፣ ግን ማርኬቲንግ ኣይኮነን። ብእውነት ቫይታሚን ዲ መብዛሕትና ይጎድለና በሃሊት እየ ኣነ ብናተይ ርእይቶ ከይፈተሽኩኹም። ብርክ ፀሓይ ገሊአን ከይጽልማ ይሃድማ፣ ብዙሕ ሰብ ኣይወፅን እዩ። ያ፣ ኣብ እንዳ ሓኪም ቸክ ክትገብሮ ትኽእል ኢኻ። ኣብ እንዳ ሓኪም ቸክ ክትገብሮ ትኽእል ኢኻ። ብዙሕ ሰብ ከማን እዚ ጭንቀት ገለ ዝመጾ ዘሎ ብእውነት፣ ሓደ ምኽንያት እዩ። ፐርከ ጭንቀት ብዝተፈላለየ ምኽንያት እንድዩ፣ እሱ ጥራይ ኣይኮነን። እዚ ከምዚ ክብል ከለኹ ብጌጋ ከዓ ከይትርድኡ። ንቫይታሚን ዲ ስለ ዝጎደለካ ክትጭነቕ ኢኻ፣ ክትጽለል ኢኻ ኣይኮነን። ናይ እሱ ኣይኮነን። ወይ ክትርበሽ ኢኻ። ግን ቫይታሚን ዲ እንድሕር ጎዲልካ ድቃስ ይኣብየካ እዩ። ናብ ጭንቀት ከድህብ ይኽእል እዩ። ብሓጺሩ ግን ኣብ ብዙሓት ሰባት እቲኦም ጭንቀት ድሮ ዘለዎም መብዛሕትኡ ግዜ ናቶም ቫይታሚን ዲ ቶታሊ ዚሮ እዩ። ባዕለን ከማን ገሊኦም መስኪሮምለይ ኣለዉ። ኣነስ ክሳብ ነብሰይ ምቕታል፣ ረኣይዎ እቲ ፈትሽዎ ሓንቲ ቆልዓ ይቐኒየለይ ከማን ኢለ እያ ከምኡ ምስክርነት ክተምጻለይ ኣብዚ። በርከ ገሊኡ ሰብ ከምዚ ቪድዮ ከምጽእ ከለኹ ከምዚ ክስታይ ይመስሎም፣ ከምዚ ከፍርሓኩም ድዩ ወይ ከም ሓኪም ኮይነ፣ ሓኪም ኣይኮንኩን ኣነ፣ ባይ ዘ ወይ፣ ብዘይ ናተይ ክሽልም ኣይድልየንን እዩ፣ ግን እኹል ዘንበብክዎ ስለ ዘሎ ስኒ ንዓኹም እንድሕር ነጊረኩም ወላ ሓደ ጸገም የብሉን፣ ጠቓሚ እንድሕር ኮይኑ ማለት እዩ። ስለዚ እቲ ቫይታሚን ዲ ብጣዕሚ፣ ብጣዕሚ ንብዙሕ ነገር፣ ጸጉርኻ ይረግፍ፣ ቆርበትካ ይቕየር፣ እዚ ቆርበቶም ቶታሊ ብዙሕ ክስታይ፣ ኣክነ ዘምጻሎም ኣሎ ወይ ከምዚ፣ በቃ ከምዚ ኣውሽላግ ዓይነት፣ ኣለርጂ ዓይነት ዘለካ ትመስል። ገሊኡ ሰባት ከምኡ ርእየ ኣለኹ። እንታይ ኮይኑ ባዕሉ ይቕለጥ በቃ ቆርበትካ። ብዙሕ ነገር ግን ካልእ፣ እዚ ንኣብነት ካንሰር ሕማም ዘለዎም ከማን መብዛሕትኡ ግዜ ማራ ቫይታሚን ዲ ዝጎደሎም እዮም። እሱ ንባዕሉ ክስታይ ኣለዎ። እዚ፣ ያ፣ ስታቲስቲክስ ሕጂ ገይሮም ኣብዚ ቀረባ ዓመታት እዮም ከማን ንሳቶም እዚኦም ጸዓዱ ብዝያዳ ዝግደስሉ ዘለዉ። ቫይታሚን ዲ ክሳብ ክንደይ ኣገዳሲ ምዃኑ ወይ እዚ ኮሮና ብዙሓት ካብቲኦም ኮሮና ብክብዲ ዝጠቕዖም ቫይታሚን ዲ ዝጎደሎም እዮም ነይሮም፣ ብጣዕሚ ወይ ካልእ ሕማማት ስለ ዝነበሮም። ሶ ቫይታሚን ዲ ቪድዮ ረኣይዋ፣ በጃኹም ሼር በልዋ፣ ናብ ኩሉ ሰብ ክትበጽሕ ይግባኣ። ካልኦት ናይ ሓካይምና፣ ሓበሻ ሓካይምና ኣለዉ ብትግርኛ ከማን ቫይታሚን ዲ፣ ናይ ዶክተር ኣፈወርቂ ኣላ፣ ናይ ዶክተር ሻሮን መስለኒ ኣላ፣ ናይ እዚ ኣሜሪካ ዘሎ ዶክተር ኣላ ሽሙ ናቱ እቲኣ ቻነል ኣይሓዝክዋን። ብዙሕ ኣሎ ቪድዮታት ካልእ። ቫይታሚን ዲ ብእውነት ኣገዳሲ እዩ። ምስኡ ከዓኒ ኦሜጋ ድራይ የድልየካ እዩ። እዚ ከም በዓል፣ ዝበለጸ ቫይታሚን D3 ፕላስ K1። እዚታት ከማን ደሓን፣ ክሰደልኩም ይኽእል እየ፣ በርከ እቲ ሃየስት ኳሊቲ ዘለዎ። ኣነ ክሳብ ሕጂ ኣብ DM እየ ንባዕለይ ዝገዝኦ ነይረ። ሕጂ ግን ሓንቲ ሰበይቲ ናይ ከምኡ ዝተማሃረት ኣማኺራትኒ ብዚ ቀረባ ግዜ። እሱ ከማን ክነግረኩም ይኽእል እየ። ኣብ ኢንተርኔት ኢኻ ግን ትእዝዞ፣ ክቡር ዝበለ እዩ። ግን ደሓን፣ ክልቲኡ ክሓድገልኩም ይኽእል እየ። እቲ ናይ DM ይሓስር ኣጸቢቑ፣ ግን ወላ ሓደ ንዓይ ክስታይ የብሉን። እዚኢታት ኣገዳሲ እዩ። በርከ እሱኢታት ወይ B12 ከማን ድሕር ጎዲልካ፣ ኣብኡ ከማን ድቃስ ክኣብየካ ክእል እዩ። ማለት እስኒ እንታይ ድዩ መሲልኩም? እቲ ድቃስ ስለምንታይ ኢኻ እዩ ዝኸብደካ ዘሎ ወይ ስለምንታይ ኢኻ ድቃስ ትስእን ዘለኻ? ብዙሕ ምኽንያታት ክህልው ይኽእል እዩ። እዝን እዝን ክትብሎ ከቢድ እዩ። እስኻ ባዕልኻ ክተስተብዕለሉ ፈትን። እንታይ ኢኻ ትበልዕ? ከመይ እዩ እቲ ናትካ መዓልቲ? ማለት ትንቀሳቐስ ዲኻ? ብርከ ወዲ ሰብ ኖርማል ክሳብ 15 ኪሎ ሜተር ብእግሩ ክኸይድ እዩ ተፈጢሩ። 10 ክሳብ 15። ንሕና ከዓኒ እንተበዚሐን 2 ኪሎ ሜተር ኢና ብእግርና ንጥቀመሉ ዘለና። ስለዚ እቲ ዘይምንቅስቃስ፣ ስፖርት ዘይምግባር፣ ኮፍ ኢልካ ምውዓል፣ ሽኮር ጥራይ ምብላዕ፣ ወይ ኩሉ ሽኮር ኣለዎ ኣብዚ ዓዲ መብዛሕትኡ መግቢ፣ እሱ ንባዕሉ፣ ድቃስ ከማን ክኸልኣካ ክእል እዩ። ብብዝሒ ሽኮር እንድሕር ብዙሕ ሽኮር ክስታይ ትገብር ኮንካ። ስለዚ እቲ ምኽንያታት ብዙሕ እንድዩ። እዝን እዝን ክትብሎ ብሓደ ቪድዮ ጥራይ ከቢድ እዩ። ሕጂ ከማን ብዘረባ ዘረባ እየ ዝዛረበኩም፣ ዝነግረኩም ዘለኹ። ግን እዚአን ከም ንእሽተይ ሓበሬታ ክጠቕመኩም ተስፋ ይገብር። ባዕልኹም ከኣ ፈትሽዎ ኩሉ። መሊሰ መወዳእታ ክነግረኩም እየ። ሆፕ ከምኡ ስለ ዝሓተኒ ዝነበረ ስክሪንሾት ኣየድልየካን እዩ። ኣብቲ ክስታይ ሳብስክራይብ ትገብር፣ ኣነ ክሰደልኩም እየ ሊስታ፣ ጽፉፍ ሊስታ ክሰደልኩም እየ። ሽላፍ ኡንያፍንቲ ትብል ኣላ ሓንቲ። እዚኣ ባልድርያን ቲ እያ ትበሃል። ክርእየኩም እኽእል እየ፣ ጸገም የብለይን፣ ዝሕባእ የብለይን። ግን ጽቡቕ ኣይረኣይን እዚ ስክሪንሾት ትብልዎ ኩሉ ግዜ። ኣነ ኣይፈትዎን እየ፣ ከም ገለ ግልብጥሽ እዩ ዝመጽእ። ካሚለ፣ እዚ ካሚለ፣ ካማሚላ ብጥልያን ይበሃል፣ ትፈልጥዎ ኢኹም። ብትግርኛ ከማን ካሚለ ከይኸውን። ማግኔስዩም 400፣ እቲአን ዝበልክወን ብድብድቡ ጥራይ። ያ፣ ኩሉ ብሓንሳብ ኣይኮንኩም ትወስድዎ፣ ባይ ዘ ወይ። እቲ ዝተሰማማዓኩም፣ እቲኣ ዝበርትዐት ዝረኽባ ግን ወይ ማግኔዝዩም እዩ ወይ ባልድርያን ቲ እዩ። እዚኣ፣ መሊስን ከዓ ያ ማእኸላይ ምስ በልክዎ፣ ከምዚ ቀልጢፉ ዘደቅሰካ ማለት እዩ። ካብቲ ማእኸላዩ፣ እቲ ዝበለጸ ከዓኒ እዚኣ ሃንፍ ኦይል እያ። ሓንሳብ ኣብ፣ ገሊኡ ሰባት ቀጻሊ ክትወስዶ የብልካን እንዲ ዝብል እዚ፣ ክስታይ፣ እዚ ሃንፍ ኦይል ግን ሓንቲ ማንካ እንድሕር በሊዕካ ግን ጸገም የብሉን። ንብዙሕ ነገር ንበይና ቪድዮ ክሰርሓላ እያ ሃንፍ ኦይል፣ ጸገም የብሉን። ገሊኡ ሰብ ከምኡ ክብሉ ሰሚዐ ኣለኹ፣ ግን ጌጋ እዩ ማለት እዩ። ጸገም የብሉን። ግን ዝኾነ ነገር እባ ክትወስዶ ከለኻ ሓደ፣ ንኣብነት ሓሙሽተ ሰሙን ትወስዶ ምሽ፣ ሓደ ሰሙን ድሕሪ ኣብ መንጎ ጠጠው ኣቢልካዮ ከዓ ቀጻሊ ሓሙሽተ ሸውዓተ ሰሙን ትወስዶ፣ ሓደ ሰሙን እንድሕር ኣብ መንጎ ኣጉዲልካዮ ከዓ ጽቡቕ እዩ። ባልድርያንቴ ክትወስድ እንድሕር ቀኒኻ እቲ ሓደ ትወስድ፣ ወይ ክሳብ ሽዑ ከዓ ድቃስካ ተስተኻኺሉ ይኸውን። እዚ ኣነ ግን ንምንታይ የደልዮ ብዝያዳ ሓንሳ ሓንሳ ኣሎ ምሽ ዝርብሸና ከምዚ ዝቐነናዮ፣ እሱ ሕጂ ድቃስካ ይቐትለልካ እዩ ወይ እዩ፣ ንኸምኡ ኢለ እየ ከምኡ ኢለኩም። ኣብዚ ታሕቲ ብዙሕ ትጽሕፉለይ ጸኒሕኩም፣ ከምቲ ኩሉ ግዜ ዝብለኩም በብሓደ ክምልስ ኣይክእልን እየ እንዳተዛረብኩ። እቲ ኣጋባብ ከዓ ነጊረኩም ነይረ እየ። ሓንቲ ክትገብርዋ ትኽእሉ ኮመንት ካልእ ሰብ ክምልሰልኩም ወይ ኣነ እንድሕር ግዜ ረኺበ ዝምለስ እንድሕር ኮይኑ ብኮመንት፣ ብዙሕ ግዜ እኳ ከቢድ እዩ ብኮመንት ክትምልስ ወይ ነዊሕ ክፅሕፍ ኣለኒ፣ ቀሊል እንድሕር ኮይኑ። ካልኣይቲ ከዓ፣ ያ፣ እንድዒ፣ ኦርጋኒዜሽን ኣብ ታሕቲ እቲ ቪድዮ ናይ ቀደም ናተይ ብሕልፊ ወይ ኣብ ገሊኡ ቪድዮ ከማን እቲ ዲስክሪፕሽን ቦክስ ፈትሽዎ፣ እቲ ኤንድ ኮመንት ሴክሽን ፈትሽዎ። ኣብኡ ኩሉ ግዜ እንታይ ገይረ ኣለኹ ኣነ፣ ናበየናይ ኦርጋኒዜሽን ክትከይድ ትኽእል፣ ዝተፈላለየ ኦርጋኒዜሽን ናይ ዝተፈላለየ ኣርእስቲ ዝሕግዙ ኣለዉ። ብርኪ ኣብዚ በብዓይነቱ ኣርእስቲ ክትሓቱኒ ፀኒሕኩም የንብቦ ፀኒሐ ማለት፣ ቆሊበዮ ኣለኹ እንዳተዛረብኩ ግን ክምልሰልኩም ኣይክእልን እየ። ሶ፣ ናይ ግድን እንድሕር ደሊናኪ ከዓ ብዙሓት ቴሌፎንኩም ትሰድሉ ኣለኹም ከም ኩሉ ግዜ። ሕጂ ሎም መዓልቲ ከማን ክንደይ ስልኪ መፂኒ ኣሎ። በብሓደ ክድውለልኩም ኣይክእልን እየ፣ ኣየርክበሉን እየ። ኣንኳይ ንዓኹምስ ንኻልኦት ፋሚሊ ድዩ ገለ ክድውል ከቢድኒ ኣሎ ብእውነት። ስለዚስ በብሓደስ ድማ ከዓ ፅን ኢለ እንታይ ፀገም ገለ እዚ ስራሕ እዩ ንባዕሉ። ስለዚስ፣ ያ ይገብር ነይረ ከምኡ፣ ግን ርእየ እየ ውፅኢቱ ኩሉ ግዜ ከምኣ እየ ዝብለኩም። እዚኣ ከዓ ተረድኡለይ ኣይትፅልኡኒ ብኡ። እንድሕር ዘይደወልኩልኩም ኣብኡ ይፅሕፈልኩም እንደ እቲኦም እቲ ሜሴጅ ዝረኣኹ ናይ ገሊኦም ከዓ ዘይተኸፈትክዎ ኣሎ። ተስፋ ይገብር እዚ ክጠቕመኩም። And፣ ያ፣ እቲ ኣርእስቲ እንድሕር ነጊርኩምኒ ግን ከዓ እንታይ ከዓ ፅቡቕ ናይ ኮመንት ቀዳማይ ነገር ካልእ ሰብ ይሪኦ፣ ካልኣይ ነገር ከዓ ወይ ካልእ ቪድዮ ይሰርሓልኩም ወይ ድማኒ፣ ካልእ ቪድዮ እንድሕር ኣሎ ኣብዚ ቪድዮ ኣለካ ክብለኩም ይኽእል። ብውሽጢ ግን ደውልለይ ጥራይስ እዚኣ ከዓ ዘይትርድኣኒ ከመይ ገይረ እየ ክድውለልካ ኣታ ሓወይ? ሕሰበሉ እሞ እስኻ ክንደይ ፎሎው ኣለካ ንበሎ፣ 10,000 ፎሎው ኣለውኻ። ካብዚኦም 10,000 ቀፃሊ እንድሕር ደውለለይ ኢሎምኻስ ምስ ደወልካሎም ዶ ድማ ከዓኒ፣ ሽግር ክትፈትሕ? ዋ፣ እንድዒ፣ I don't know። እቲ ሓሳብ ንባዕሉስ ከመይ እዩ? እንድዒ፣ I don't know። ምሕጋዝ ፅቡቕ እንድዩ። እዚ እኳ ብግዜ ናተይ እየ ዝሰርሖ እዚ ቪድዮታት። ሼር በልዎ ከዓ ቀፃሊ። እዚ ከዓ ክብለኩም ይደሊ፣ መፃኢ ክህልዎ፣ ንኻልእ ሰብ ከዓ ክሕግዞ፣ ንዓኻ እንድሕር ዘይሓገዘካ ንኻልእ ሰብ ይሕግዞ ኸውን። ሼር እንድሕር ኢልኩሞ፣ ላይክ ከዓ ብጣዕሚ ወላ ሓደ ዳርጋ ላይክ የብሉን። እንታይ ድዩ? ይፈልጥ እየ ጠቃሚ ከም ዝኾነ ይፈልጥ እየ፣ እምበር ኣይምሰምፃእክዎን። እቲ ሕቶታት እኳ ይመፃኒ ኣሎ ብዛዕባ ኩሉ። ኣብ ላይክ ግን I don't know እንታይ እዩ ላይክ ዘይገብሩ እየ ዝብል ይገርመኒ። እንድዒ፣ ብጣዕሚ ይገርመኒ። ያ፣ ኣብ ታሕቲ ግን 1100 ሕቶ ከዓ ይሓትኩኻ ዘይሓፍሩ። ገሊኦም ከዓ ፎሎ ከይበሉ፣ ገለ ከይበሉ፣ ላይክ ከይሃቡ፣ ደውልለይ። እዚኣ ከዓ ኣላትኩም ገሊኹም። ዋይ፣ ኣነስ እንድዒ ይገርመኒ። ከመይ ገይሩ ደኣ ንዓኻ ጠቒምካ ስለምንታይ ላይክ ዘይትህቦ? ንዓኻ ጠቒምካ ስለምንታይ ሼር ዘይትብሎ? ስለምንታይ ደኣ ሕቶኻ ጥራይ ትደሊ? ሴልፊሽ፣ ሴልፊሽ ይበሃል እዚ ኣሕዋተይ። ናይ ናትካ ጥራይ ምግባር ከዓ እዚ ፅቡቕ ኣይኮነን። ኣብቲ ክስታይ ሳብስክራይብ ግበሩ፣ ሽዑ እቲ ሕቶት እዚ ሊስታ ክሰደልኩም እየ። እሺ፣ ናተይ ከዓ ትኽብትኽ እዩ። ከምዚ ኣይክእልን እየ፣ ከምዚ መስኪን ክን ኢለ ክዛረብ ከምዚኣ ትፈልጡኒ፣ እቲኦም ትፈልጡኒ፣ ትፈልጡኒ እንዲኹም። ከምዚ ኣብ መወዳእታ ገለ ኣሎ ከምዚ ክነግረኩም ዘለኒ። በርከ ይገርመኒ እዩ። ንገሊኦም ከምኡ ከማን ይፅሕፈሎም እየ። ዋይ፣ እስኻስ ፎሎው ኣይበልካ፣ ይምልሰሎም ከዓ ከይተረዳእኒ ቅድም ይምልሰሎም ምሽ? ዋይ፣ ኣይትሓፍርን ኢኻ። ፎሎው ኣይበልካ፣ ላይክ ኣይሃብካስ እዚ ኩሉ ሕቶ። ሰይ፣ ግን ደሓን ተመሊስልካ ኣሎ። ቻው። ኤኒወይ፣ ያ፣ ሄርሞን ከዓ ኣባ መወዳእታ ኣብዚ ከዓ ሓደ ክልተ ሰባት ስለ ዘለና፣ እዚ ሄርሞን ወዲ ኖርወይ፣ ከማን ኣብዚ ርሑስ ኣፋሲጋ ኢሉ ሓዲግልኩም ነይሩ ቪድዮ ሓደ። በጃኹም እባ ደውሉሉ፣ በጃኹም እባ ብፅሕዎ፣ ኣብቲ ኖርወይ ዘለኹም ብሕልፊ። ፅምዋ መይተ ኣለኹ እዩ ዝብለኒ ቀፃሊ መስኪናይ፣ ብጣዕሚ እየ ደንግፀኒ። ኣነ ግን ጀርመን እየ ዘለኹ። በጃኹም ኣብ ከምዚ ከዓስ የሕዋተይ ሰብ ከሎ ጎና እዩ ኢና ክንግደሰሉ ዘለና። ባዕሉ ከምኡ ኣግሂዱ እንዳበለ ኣብ ክንደይ ቪድዮ ከዓ ኢለ ኣለኹ። ሓደ ሰብ ግን እንድዒ፣ ደዊሎምሉ ኮኑ ሕጂ ብጌጋ ይኽልኣለይ። ግን ከምቲ ዝተፀበኽዎ ኣይኮኑን። ክንደይ ሻብ ቪድዮ ሰሪሐሉ። ግን፣ ገለ እንተኮይኑ ከዓ ኡይ ምስ በልና ኩላትና፣ ኡይ ሼር ምስ በልናዮ፣ ሻደ፣ ሻደ፣ ሻደ። ኮሎ ገና ኣልሜኖ እንድሕር ክትበፅሖ ዘይከኣልካ ትድውለሉ። ኣነ ይድውለሉ እየ ብናተይ እንድሕር ተዛሪበ እያ። ናትኪ ዝግበሪ ከይትብሉኒ ከዓ። ኣብኡ ዘለኹም ከዓ እንተበፂሕኩሞ እንታይ ኣለዎ? እንታይ ኣለዎ? ሓደ ሰዓት፣ ጥቓኡ ዘለኹም ስኒ ፍርቂ ሰዓት ከማን ምሽ ኣለኩም? ፕሊዝ። ትፈልጥዎ ኢኹም እቲ ኩነታቱ። ኣብዚ ቲክቶክ ነይሩ እዩ። ሰብ ክፈቱ መዓት እዩ መስኪናይ። ቲክቶክ ከሊኦም እቲኦም ኣብቲ ገዛ ዘለዉ ቲክቶክ ኣይፍቀደሉን እዩ። ቲክቶክ ፅቡቕ ኣይኮነን ንዓኻ ንጥዕናኻ ኢሎም ከሊኦም ኣለዉ። ሓቆም እዮም ግን ከዓ እንታይ ኣብዚ መሊስኩም ክተፀልልዎ ክትፀርፍዎ ገለ መለ ሓቆም እዮም በቲ ሓደ ወገን። እንኳዕ ተረፈካ እየ ዝብሎ ሄርሞን ኣይትናፍቀና ኣብ ቲክቶክ ዘለና። ወዲ ጾሮና ድዩ? ናይን ኣይኮነን፣ ወዲ ባዕሉ ዝነገረኒ ወዲ ጋሽ ባርካ እዩ ሓወይ ናተይ። ግን እንድዒ ትፈልጦ መሲልካ ድዩ? ሓበን ወዲ ቆርጥ ጾሮና። ኖ፣ ሄርሞን ወዲ ጋሽ ባርካ፣ ኣብ ኖርወይ። እቲኣ ሽሙ እንደ ረስዕያ፣ እቲኣ ኣብቲ ክንደሻ ቪድዮ ኣብቲ ዩቲዩብ፣ ቲክቶክ ሰቒለያ ኣለኹ ኩሉ። ብርኪ ኣብ ዩቲዩብ ገለ ይሰቐልክዎን ብዙሕ፣ እስከ ኣብኡ ከማን ጠቒሰዮ ይህሉ። ኣብ ቲክቶክ ግን ክንደሻ ንዕኡ ኢለ ንእሽተይ ቪድዮ ሰሪሐ ነይረ። ሓንቲ ግን ደምሲስያ ብዙሕ እንድዒ ክስታይ ከዓ ከይትኸውን ኢለ፣ I don't know። ሓንቲ ደምሲስያ ግን ዝሰቐልክዎ እኹል ኣሎ። ሓንቲ ዝሰራሕክዎ ግን ኣብዚ ላይፍ ተዛሪበ ጥራይ ደምሲስያ ኣይሰቐልክዎን። ስለዚ፣ ተሰነ እዩ። ትፈልጦ ኢኻ ላቕዋ? ግሬት። ውይ ላቕዋ ንፉዕ። እስኻ ብዙሓት ፎሎው ኣለካ ላቕዋ ሓወይ። ፕሊዝ፣ ሕተትሉ በጃኹም ንስኻትኩም ብሰበሰብ ጌርኩም ወይ ኣብኡ ዕሩኽትኻ እንድሕር ኣለዎ ይብፅሕዎ። ኣነ ብጣዕሚ እየ ዘደንግፀን። መስኪን እዩ፣ ብሩኽ እዩ ከዓ። እንድሕር ደው ኢልኩምሉ ከዓ ሓንቲ ጠባይ ዘላቶ ዘድንቓ፣ በቃ ሓንሳብ ጭር የብለልካ። ክሳብ ዝምለሱ እየ ዝፅበይ። ድሕሪኣ ሓደ ትሰምዕኒ ኢኻ። እንድሕር ዘይተመለስኩ ኣስቅጥ እዩ ዘብል። ማለተይ ዘርብሽ ሰብ ኣይኮነን። እቲ ሰብ ከዓ ይፈርሕ ይኸውን። ውይ፣ 10 ግዜ ከይድውለለይ። ከምኡ ጠባይ የብሉን። ብጣዕሚ ድማ ዘረብኡ ጥዑም እዩ፣ ዕላሉ ጥዑም እዩ። በቃ እቲ ኣጋጣሚ ግን ብንእሽትኡ ስለ ዝመፀ ጌጋታት ፈፂሙ፣ እቲ ጌጋታት ከዓ ብዘይጠንቁ እትይዎ። ኖርወይ ከዓ ፀወታ ኣይፈልጡን እዮም። ብጣዕሚ ናይ ኖርወይ ኣተሓሕዛ ደቂ ዓድና ይገርመኒ እዩ። ብዙሕ እንደ ሰሚዐ ዘለኹ ሕጂ በዚኦም፣ ብሄርሞን ድዩ ብካልኦት ከዓ ዘጋነፉኒ ኣብዚ ዝተላለኽዎም በዚ ቲክቶክ ብጣዕሚ እዩ ዘሕዝነካ። ብጣዕሚ፣ ብጣዕሚ፣ ብጣዕሚ። እቲኦም ኖርወይ ብርቱዓት እዮም። ዘይፍቀድ እዩ ከማን። ኣነ ገሪምኒ ዘሎ ኣብኡ ከለኹ ሕጂ ክነግረኩም፣ ሓንቲ ዝገብሩኻ ኣብኡ ንኣብነት፣ እንድሕር ገለ ሰቢርካ ኣግሬሲቭ ኮይንካ ጭንቀት ትፈልጡ ኢኹም ወይ ዓቕልኻ ፀቢብካ ገለ ዝኾነ ቬትሮ ትሰብር ንበሎ እያ ዘጓነፈ እየ ዝነግረኩም። ኣብኡ ይኣስሩኻ፣ ይኣስሩኻ፣ ይኣስሩኻ። ከመይ ሓዚነ መሲልኩም ከምኡ ምስ ተደወለለይ ተኣሲሩ ኢዱን እግሩን ተኣሲሩስ ከምዚ ፊክስየን ይበሃል ብጀርመን። ከምዚ በጥ የብልዎም፣ ከምዚ ፊክስየን ይገብርዎም። ከምዚ ናይ ቀደም ኢኻ ትጥቀመሉ ናይ እንዳ ፅሉላት ወይ እንዳ ፕሳይኮሎጂ፣ ፕሳይሻትሪ፣ ፕሲሻትሪ ይበሃል ብጀርመን፣ ፕሲሻትሪ፣ ከምኡ ይጥቀምሉ። እወ፣ ሕጂ ስትሬስ ስለ ዝነበሮ ቬትሮ ገለ ምሽ ትሰብር፣ በቃ ኣሲሮሞ ከምኡ፣ በቃ ምኽንያት መፂኒ። ሕሰብሉ ኣብ፣ ከመይ ገይሮም ክኣስሩ ከም እንስሳ። ሽዑ ኣነ ፈትሸዮ፣ እዚ ዝገብርዎ ዘለውስ ሕጋዊ ክኸውን ኣይክእልን ኢለ፣ ሕጋዊ ይኮነን ኢለ ፈትሸዮ። ግን እሱ እቲ ውፅኢቱ። እንድሕር ሰብ ናትካ ዘይብልካ፣ ውክልና ዘለዎ ዘይብልካ፣ ዝሓተልካ ሰብ እንድሕር ዘይብልካ፣ ድላዮም እዮም ዝገብሩኻ። መርፍእ ይወግኡኻ፣ ይኣስሩኻ፣ ፊክስዮን ይገብሩኻ። ሕጂ ኣብ ጀርመን ክነግረኩም ንባዕለይ ፈትሸዮ። ስምዑ፣ ከመይ እዩ እዚ፣ ከም እንስሳ ከመይ ገይሮም ክኣስርዎ ይኽእሉ ኢለ፣ በቃ እቲኣ ሰንበት ተረቢሸ ውዒለ። ሓቲተዮ፣ ከመይ፣ መን እዩ ክስታይካ፣ ሰብ ቤተሰብ ኣለካ ድዩ ዝሓተልካ? የብለይን ኢልኒ፣ የብለይን። ሰብ የብሉን። ሓደ ፃዕዳ እዩ ናቱ ውክልና። እቲ ፃዕዳ እዩ ዝሕተት፣ ከም ኣቦኡን ከም ኣዲኡን ማለት እዩ። ሕሰብሉ። እዚ እዩ ከዓ እቲ ፀገም። ፎልማክት ግበሩ እዩ ኣሕዋተይ። ናትካ ዘመድ፣ ናትካ ፅባሕ ንኮ ገለ እንድሕር ኮይንካ፣ ንዓኻ ዝሓተካ ሰብ ክህልወካ ኣለዎ። እዚ ንባዕሉ ዓቢ ኣርእስቲ እንድዩ፣ ኣብ ካልእ ኣርእስቲ ኣቲና ግን ኣገዳሲ እዩ። ስለ ዝዘከርክዎ እዩ ምስ ናቱ እንድሕር ተዛሪበሉ ይፈልኒ። ግን ክኣስርዎ ከለዉ ብጣዕሚ ሰንቢደ። ኣብ ጀርመን ኣይፍቀደሎም እዩ። By the way፣ ኣይፍቀደሎም እዩ። ቀደም ይፍቀደሎም ነይሮም። እንዳ ፅሉላት ወይ ሓደ ሰብ እንድሕር ኣብ ከምኡ ኣትዩ እንዳ ፅሉላት ክትብሎ እኳ ኣይትኽእልን ኢኻ። ሆስፒታል ንበሎ፣ ፕሲሻትሪ እንድሕር ኣትዩ ከምኡ ጭንቀት ገይሩ ይኣስርዎም ነይሮም። ክሳብ ውሱን ዓመታት ግን ኣይፍቀደሎም እዩ። በርከ ከም ድላዮም እዮም ዝሕዙኻ። ሰብ እንድሕር ዘይብልካ በቃ ሓደ ቁፅሪ ጥራይ ኢኻ ንዕኦም ኣብኡ። ተረዲእኩምኒ? ሕጂ እንታይ ድዩ ኣነ ክብለኩም ዝደሊ ኣብ ከምዚ፣ ሰብ ክህልወና ኣለዎ። ኣብ ጀርመን፣ ኣይፍቀደሎም እዩ። ቤት ፍርዲ ክፈርድ ኣለዎ። ቤት ፍርዲ ምስ ፈረደ ጥራዮም ክኣስሩኻ ዝፍቀደሎም። ከምኡ ክኣስሩኻ ከለዉ ከዓ ንውሑድ ሰዓታት እምበር ንነዊሕ ሰዓታት ኣይፍቀደሎም እዩ። ተረዲእኩምኒ? ስለዚ፣ ፕሊስ የሕዋተይ፣ ንስኻትኩም ተገድሱ ኢኹም። እቲ ሰብ ከሎ ገና ተስፋ ንኾኖ። ምስ ከደ ወይ ገለ ምስ ኮነ ውይ ክንብል የብልናን። ቢተ እዚኣ እንድሕር ገለ ኣሎ ሓደ ሓውና ጥቓና እንድሕር ኮይኑ ብሕልፍስኒ ብኣካልና ከዓ ንሕተተሉ። በርከ፣ ብቴሌፎን ክትራኸቡ ብሕልፊ ሓደ ሰብ ተረቢሹ ዘሎ ፍቕሪ ከማን የድልዮ እዩ። ፍቕሪ ከዓኒ ጃስት ምብፃሕኻ ንባዕሉ ዓቢ ተስፋ እዩ ንዑ፣ ሞራል እዩ ንዑ። ኣብኡ ግን በቃ ዓቕለይ ፀቢብኒ እዩ ዝብለኒ ቀጻሊ። ሕጂ ሰንበት ከማን ደዊሉለይ ነይሩ፣ ሎሚ ኣይጣዕምን ክምለሶ፣ ንባዕለይ ሰንበት ቢዚ እየ ውዒለ፣ ኣይረኣኽዎን፣ ደሓር እየ ርእየዮ፣ ለይቲ እየ ርእየዮ ከማን ናቱ። እዚኣ ኢንተርኔት ኣጥፊኣ ነይረ፣ ብቫይባ እዩ ዝድውለለይ። ኤኒወይ፣ ሕጂ እንታይ እየ ክብለኩም ዝደሊ፣ ንሕተተሉ ኩላትና ኣሕዋቱ ኢና። ገዝኡ ምሉእ ኢኹም ትብሉ ነይርኩም። ሕጂ ግን ሓደ ሰብ ዝሓተሉ ተሳኢኑ ኣሎ። ኣነ ከዓ ሎሚ ኣምሪረ ይዛረበኩም ኣለኹም። ብርከ እንድዒ ኣይሰማዕኹሞን ክብል ኣይክእልን እየ። ክንደይ ሻብ ቪድዮ ሰሪሐ ኣለኹ። ከም ዘይሰማዕኹም ክትኮኑ ግን ጽቡቕ ኣይኮነን። እንታይ ከዓ ኣሎ ብቲ ጸገም መሲልኩም ኣሕዋተይ? ዝኾነ ነገር ከምዚ ንግበር ክንበሃል ከለና ኩሉ ግዜ ክላ ካልኦት ይግበርዎ እትሎ እትሎ ትብል። ናይን ማንም ሰብ ዝሓተተሉ የለን ክሳብ ሕጂ። ሄርሞን ወዲ ኖርወይ ሕጂ መሊሱ ከምኡ ክብለኒ ከሎ ድሕሪ ክንድዚ ኣዋርሕ ስኒ ብጣዕሚ ተሰሚዕኒ። መሊሱ ስኒ ይልምን ኣሎ፣ ሕተቱለይ ይብል ኣሎ። ተረዲእኩምኒ? ሕጂ ኤኒወይ ይስምዓካ እዩ። ንሕተተሉ ብጃኹም። ይብጽሕዎ ከዓ ብጽሕዎ። Anyway, yeah. Thank you. ክሳብ ካልእ መዓልቲ፣ ሶሪ።